ሰላም ከመይ ትውዕሉ ክቡራት ተኸታተልቲ ኣበለ ሚድያ ንሎም ዝበልናዮም ዕለታዊ ዜናታት ሒዘልኩም ቀሪብ ኣለኹም። ዜናታት ዝዕለት ተስፋ ኣለም በርሃም ፈለማ ብቐንዲ ርእሳት ዜናታት ዝዕለት ክጅምር ፖሊስ ከም ትካል እዩ ጠሊሙና ክብል ፕረዚደንት ትግራይ ዶክተር ደብረፅዮን ገብረ ሚካኤል ገሊፆም። ኣብ መዋሰኒ ከባቢታት ዓፋርን ኣምሓራን ሓድሽ ግጭት ከም ዝተወልዐ ተገሊፆም። ወኪላት መንግስቲ ትግራይን ሶማልያ ናብ ጅቡቲ ከም ዝተረኸቡ መርበብ ሓበሬታ ሶማሌ ስታር ፖስት ሓቢራ። ናብ ዝርዝራቶም እንትንሰግር ድማ ፖሊስ ከም ትካል እዩ ጠሊሙና ክብል ፕረዚደንት ትግራይ ዶክተር ደብረፅዮን ገብረ ሚካኤል ገሊፆም። ኣብ ትግራይ ኣብ ከተማታት ይረአ ንዘሎ ክትራን ስግኣት ፀጥታን ፀገም ውሕስና ሰላምን ካብ ነበርቲ ንዝተለዓለ ሕቶታት ዶክተር ደብረፅዮን ገብረ ሚካኤል ኣብ ዝሓለፈ ቅንያት ኣብ ዝተፈላለዩ ከባቢታት ትግራይ ምስ ህዝቢ ተራኺቡ ህዝባዊ ኮንፈረንስ ብምክያድ ምላሽ ሂቡ እዩ። ኣብቶም ህዝባዊ መድረኻት ካብ ዝተለዓሉ ጉዳያት እቲ ሓደ ኩነታት ፀጥታን ስግኣትን ድሕንነትን ዝምልከት ኮይኑ ብዙሓት ኣብ ዝሃብዎ ሓሳብ ንድሕንነትና ናብ ንሰግኣሉ ብርኪ ወዲቕና ኣለና ክብሉ ተማሪሮም። ኣብ ግንቦት 2014 ኣብ ሓደ ህዝባዊ ዋዕላ ዝተረኸበ ፕሬዚደንት ትግራይ ዶክተር ደብረፅዮን ገብረ ሚካኤል ነቲ ምስ ስጋኣት ድሕነት ፀጥታን ብዝተሓዘ ካብ ህዝቢ ዝተለዓለ ሕቶ ቅቡል እዩ ክብል ምላሽ ሂቡ። ዶክተር ደብረፅዮን ገብረ ሚካኤል ነቶም ዝተለዓሉ ስጋኣታት ከም ምክንያት ዘቕረቦ ኣብ ፖሊስ ዘሎ ፀገም እዩ ክብል ተዛሪቡ። ቅድሚ ኩሉ ዝጠለመ ንሱ ፖሊስ እዩ፣ ካብ መጀመርታ ተጋደሊልናዩ ኢና፣ ግን ምስ ብልፅግና ዝተሰልፈ ንሱ እዩ። ብውልቀ ሰባት ዘይኮነስ ከም ትካል እዩ ጠሊሙና፣ ፖሊስ ንህዝቢ ትግራይ ጠሊምዎ እዩ። ብውልቀ ሰባት ግን ዝተቃለሱ ዝተሰውኡ ሕዚ እውን ዝቃለሱ ዘለው ኣለው ክብል ተዛሪቡ። እዚ ምክንያት ኣብ ሙሉእ ትግራይ ንዘሎ መሓውር ፖሊስ ናይ ምፍራስ ስጉምቲ ከም ዝተወሰደ ብምሕባር ነቲ ነባር ተመሊስና ኣይክነእትዎን፣ ካብ ታሕቲ ክሳብ ላዕሊ ዘሎ ፖሊስ ከም ብሓድሽ ኢና ክንትክኦ ክብል ኣብቲ ህዝባዊ ዋዕላ ክዛረብ ተሰሚዑ ክብል ቢቢሲ ፀብፂቦሎም። ህዝቢ ኩነታት ፀጥታ ካብ እዋን ናብ እዋን ናገደደ ምምፅኡ ንዘልዕሎ ዘሎ ቅሬታ ዝተቐበለ ዶክተር ደብረፅዮን ገብረ ሚካኤል ኣብዚ ሕዚ እዋን ግን ናብ ምግዳል ዝኸተትን ንፖሊስ ዝምልመልን ካብ መንእሰይ ብምዃኑ ክፍተት ከም ዘጋጠመ ኣረዲኦሎም። ኣብ መዋሰኒ ከባቢታት ዓፋርን ኣምሓራን ሓድሽ ግጭት ከም ዝተወልዐ ተገሊፆም። መዋሰኒ ከባቢታት ዓፋርን ኣምሓራን ሓድሽ ጎንፂ ከም ዝተለዓለ ህይወት ሰብን ንብረትን ከም ዘጥፍአን ፍልፍላትና ገሊፆም። እቲ ግጭት ቅድም ክብል ኣብ መንጎ ሓረስቶት ዝተፈለመ ከም ዝነበረን ሕዚ ድማ ሓይልታት ፀጥታ ክልቲኦም ክልላት ተሓዊሶም ኣብ ከባቢታት ኣርጎባ ውግእ የካይዱ ከም ዘለው ይግለጻሎም። ምስ ትግራይ ሓዊስካ ምስ ኩሎም ብሄራት ኢትዮጵያ ዝዋጋእ ዘሎ ሃዳዊ ስርዓተ ምሓራ እቲ ኣብ ውሽጢ ክልል ዘሎ ሓያል ግርጭት ንምህዳእ ትግራይ ክትወረና ትዳለላ ዝብል ተደጋጋሚ መግለፂ ምውፅኡ ዝፍለጥ እዩ። ወኪላት መንግስቲ ትግራይ ንሶማልያ ናብ ጅቡቲ ከም ዝተረኸቡ መርበብ ሓበሬታ ሶማሌ ስታር ፖስት ሓቢራ። ኣማኻሪት ድሕነት ፕሬዚደንት ሶማልያ ሑሴን ዓሊ ምስ ወኪላት መንግስቲ ትግራይ ኣብ ጅቡቲ ከም ዝተራኸቡ ተገሊፆም። ክልቲኦም ኣካላት ኣብ ጉዳይ ሰብኣዊ ቅልውላው ትግራይን ዞባዊ ፀጥታውን ጉዳያት ከም ዝተመያየጡ እውን ንምንጭታት ጠቒሱ ሶማሌ ስታር ፖስት ፀብፂበሎም። ሓድሽ ፕሬዚደንት ሶማልያ ሑሴን ዓሊ ንመሪሕነት እቲ ዓርኪ ነበረ ፕሬዚደንት ሶማል መሓመድ ፎርማጆ ብርግኣት ከም ዝሪኦ እውን ሓቢሮሎም። ኣብ ሳልሳይ ዙርያ ፕሬዚደንታዊ መረፃ ሶማልያ ናይ ቀደም ፕሬዚደንት ናይቲ ሃገር ዝነበረ ሓሰን ሼክ መሓመድ ዓስራይ ፕሬዚደንት ሶማልያ ኮይኑ ብምዕዋቱ ዕምሪ ስልጣን ፕሬዚደንት መሓመድ ፎርማጆ መብቅዑ ይፍለጥ። ከም ሳዕብኑ ከዓ ስሉሳዊ ማእዝን ጥፋት ስርዓት ኢሳያስ ኣፈወርቅን ኣብይ ኣሕመድን ፎርማጆን ከም ዝተበተኸ ይግለጽ። ዕምሪ ስልጣን ወብቂዑ ዘሎ መሓመድ ፎርማጆ ስሉሳዊ ስምምዕ ጥፋኣት ምስ መራሕቲ ኢትዮጵያን ኤርትራን ኣብ ጎንደር ተፈራሪሞም ናብ ግብሪ ከም ዝቐየርዎ ኣይርሳዕን። በቲ ናይ ሓባር ስምምዕ ጥፋኣት ከዓ 10,000 ዝኾኑ ሰራዊት ሶማል ኣብ ትግራይ ተሳቲፎም ሰፍ ዘይብል ግፍዕታት ከም ዝፈጸሙ ይዝከር። ልዕሊ 3,000 ካብኣቶም ብሰራዊት ትግራይ ተደምሲሶም ሶማላውያን ወለዲ ደቅና ዝብል ሕቶ ከቕርቡ ጸኒሖም እዮም።
نحج مريحنات سومال مس مرحتي من قصة تقرأي زقربة محزنات كم زلو كقلت مصنحو ززكاريوم كوبراتن كوبران انتقاتاتلتنا نلوم زنبرنا على توزينا نزيز تقاتاتلكم ويمثل نيرو مسانا سلت سنحكم قبل بنمسجن سلام